ሰዓትና ብጥዕታቱ እና ከም ሃይማኖት ተቋም ኩሉ ግዜ ማዕረ ዝኾነ ናይ ባዕልና ናይ ሸውዓተ እምነት ጥምረት ኣለና። ኩልና ብሓደ ክንእከብ ከለና እንብሎ ነገራት እዩ። ምኽንያቱ ነናባዕልና እምነት ሃልዩ ሓደ ክገብሩና ዝኽእሉ ነገራት ግን እኒኦ። ዳሕና ዶ ውዒልኩም፣ ዳሕና ዶ ሓዲርኩም ንኩልና ጥምት ስለ ዝኾነ፣ እዚ ኢለ እየ ብኡ ጀሚረ ዘለኹ እሞ፣ እቲ ናይ ሎማዓንቲ ንፋስ ሰላም ዝብል ንክልቲኡ ኣብ ኤርትራ ይኹን ኣብ ትግራይ ዘሎ ዘይምቅድዳው ሰላም ንምግባር ኣብዚ ተረኺበ ሓሳበይ ንምግላፅ ብስም ትካላት ሃይማኖት ትግራይ ከመስግን ይፈቱ። ብምቕፃል ክልቲአን ሃገራት፣ ኤርትራ ከም ሃገር፣ ትግራይ ድማ ከም ክልል ዓበይቲ እየን። ንኣብነት ክምስል ከለኹስ ማንጎና ኣፕል ኢለ እንድሕር መሲለ፣ ክልቲኦም ጥዑማት እዮም፣ ማንጎ ይኹን ኣፕል ማለት እዩ። ኣፕል ማንጎ ትኾን ተሎ ድማ ዝበለፀ ጥዑም ይኾን እሞ፣ ክልቲአን እቲኣም ሃገር ጥዑምቲ ሃገር፣ ትግራይና ድማ ክልልና ጥዑምቲ ክልል፣ ክልቲአን ሓቢረን እንትኾን ተለዋስ ልክዕ ከምቱ ኣፕል ማንጎ ዝኾነ ዝበለፀ ጣዕሚ፣ ዝበለፀ መቐረት ዘምፅእ ዘሎ ሃቡ ክኾና፣ ሃቡ ዓይነት ሒዝና ብሓደ ኮይና እናዓብየሉ ግዜ ክመፅእ፣ ኩልና እምነት ብሓደ ኮይና ሓደ ኣንትና እምነት ኢና ኩሉ ግዜ እንገብሮ እሞ ጸሎት እዩ እቲ ዋና ነገር። ናይ እምነት መሳርሒ ጸሎት እዩ፣ ጸሎት ንገብር። ብምቕጻል ፈጣሪ ኣላሁ ስብሓነሁ ወተዓላ ኩልኩም ራዒ ወኩልኩም መስኡል ዓን ረዕየት ኢሉና። ኩሉ ሰብ፣ ደቂ ሰባት ኩልኹም ሓለውቲ ኢኹም ይብለና ኣሎ። ብትሕልውዎ ድማ ተጠየቕቲ ኢኹም ይብለና ማለት እዩ። ኩሉ መጽሓፍ ዝብሎ እዩ። ምኽንያቱ ሓደ ናይ መንግስቲ መራሒ እንድሕር ሃልዩ ኣብ ትሕቲኡ ዘለዉ ሰባት እንድሕር ሕማቓት ኮይኖም ወይ ናብ ጥፍኣት ዝተዓዳደሙ እንተኾይኖም ተጠያቂ ይኾኑ ኣለዉ ማለት እዩ። ከም መራሕቲ ድማ ንሕና ኣብዚ ትግራይ ዘለና ሸውዓቴና ጥምረት ዝፍጠር ነገር እንድሕር ሃልዩስ ተጠየቕቲ ኢና ፈጣሪ ማለት። ስለዚ እንታይ እዩ ዋና ዕማምና እዩ፣ ምሳኹም ሓቢርና ምስ ምሁራት ምስ ዓበይቲ ወለድና ኮይንና ነዚ ሰላም እዚ ዓብዪ ኣስተዋፅኦ ክንገብር ኣብ ጎንኹም ድማ ጠጠው ክንብል ኢና። እና ካሊእ እንታይ እዩ፣ ኩሉ ግዜ ጥራሕ ኣኼባ ዘይኮነስ ለውጢ ዘለዎ፣ ውጤት ዘለዎ፣ ቶሎ ናብ ስራሕ እናኣትወሉ ግን ተልኾን ይምረፅ ኢለ እየ ልብል። ምኽንያቱ ኩሉ ግዜ ንዕደም ኢና፣ ኣኼባታት ኣለዉ። ግን እንታይ ኢና ክንገብር? ብቐጥታስ ክውረድ ክኽእል ኣለዎ። ኣብ ክልልና ጥራሕ ክኾን ከም ዘይብሉ፣ ኣብ ኤርትራ ብተመሳሳሊ ክኽወድ ወይ ክምፃእ ከም ዘለዎ። ስለዚ ኣሕዋትና ብዙሓት ርኢ ኣለኹ ካብ ኤርትራ ዝመፁ ኣለዉ። ግን ኣብ ትግራይ ጥራሕ ኩሉ ግዜ እንድሕር ኮይኑ እንታይ እዩ ስሙ ከይኮን ኣብ ኤርትራ ዝግበረሉ መንገዲ ተፈጠርና ፅቡቕ ይመስለኒ እሞ ግዜ ዘይምንዋሕ እዩ። ግዜ እንድሕር ነዊሑሲ ካሊእ ነገራት ይፈጥር እዩ እሞ ብቐጥታ ናብቲ ሰላም ዝኾነ ናይ ክልቲአን ምሕዝነት ዘምፅእ ክንኣቲ ክንኽእል እኒአና። ህዝቢ ግን ንፈልጦ ኢና፣ ህዝብና ንፈልጦ። ኣብ መንጎ ኤርትራን ትግራይን ዘሎ ህዝቢ መርአያና መስከረም 2011 ከመይ ኢሉ ፈሪሱ ከም ትጋነየ እሲ ኣክለና እኮ እዩ። በቃ መረዳእታ ካሊእ የድልየና እዩ። ኣብ መንጎ እቶም ደቀቕቲ ነገራት ዝፍጠሩ ዘለዉ በብዓመቱ ከምዚ ተኸፊቱ ነይሩ ይቕፅል ኣሎ። ካልኦት ዳወሰኸ ካብ ክኸድ ተለይልና ፈጢንና ክግበር ዝኽእል ጌርና ናብ ሰላም ክነምፅኦ ኣለና። ዓዶም እኮ የቐንየለይ። ኣመሰግናለሁ።